ሰላም ክብራት ተኸታተልቲ ዳን ዩቲዩብ ቻናል ሰላም ዲሆም ኣነ ሰላም እግዚአብሔር ይመስገን ከምታ ኣነ ሰላም ዘለኹዎ ሰላምኩም ብዙሕ ትርፈልልይ ክብራት ተኸታተልተይ ሰላም ዲሆም ከመይ ቀኒኹም ስራሕ ናብራ ከመይ ገበረክም ለኩም ይፈቱ ሰናይ ክትህልውለይ ከዓ ሰናይ ትምኒተይ ክብራት ተኸታተልቲ ዳን ዩቲዩብ ቻናል በርቀስ ከም ትሪእዎ ዘለኹም ፓርት 2 ንብረት ናይ ገዛ ሒዘ መፅኒኹ ክትፈትዎ ተስፋ ይገብር ክብራት ተኸታተልተይ ኣድራሻና ዓዲግራት እንድ መቐለ ቴሌፎን ከዓ ኣብ ላዕሊ ጽሒፍልኩም እኒኹ ናይ ትግራይ ናይ ስዑድውን ብመሰንጀሮን ክትራኽባን ትኽእላኽን ብትእዛዝ ናብ ደስ ዝበለኩም ናብ መላእ ትግራይ ናይ ብጽሕና ክብራት ተኸታተልቲ ብጽፈት ብደስ ዘለክን ዲዛይን ከውጽሕልክን ይኽእሉ እዮም ክብራት ኣሕዋተይ ከም ትርእዩ ዘለኹም ደስ ዝብሉ ንብረት ናይ ገዛ እኒአው ብጣዕሚ እዮም ሽኮራት ካብዚ ቪድዮ ውጭ እውን ደስ ዝበለክን ቀሪጽክን ሰዲድክን ብደስ ዝበለክን ዓይነት ዲዛይን ክሰርሑልክን ይኽእሉኦም ክብራተይ ሶሪ እና ከምዚ ትርእዩ ዘለኹም ንብረት ናይ ገዛ ብጣዕሚ ሲሉ ግዝእኒ ዝብል ይለክን የበቀዳማይ እውን ግዝእኒ ዝብሉ ንብረት እዮም እኒአው ኣድራሻና ከምቲ ዝበልኩኽን መቐለ እንዳ ዓዲግራት እዩ ሰምሃል ፈርኒቸር ይኹን ምርጫኽን ክብለክን ይፈቱ ክትፈትዎ እውን ተስፋ ይገብር ብደስ ዝበለክን ዲዛይን ደጋጊመ ሰምሃል ፈርኒቸር ክኾን ምርጫኽን በትሕትና ሓትት ክብራተይ ምርጫኹም ስለትገብሩና ከዓ ብጣዕሚ ነመስግን እግዚአብሔር ይኽበረልና ክብለኩም ይፈቱ ክብራት ተኸታተልተይ ከምዚ ትሪእዎ ደስ ዝብሉ እኒአው ኣዝዛ ብጣዕሚ ዝፈትወኩም እዚ ቪድዮ እዚ ተፈቲኹምዎ ላይክ ሸር ሰብስክራይብ ምግባር ተባራትዑኒ ብትሕትና ሓትት ክብራት ተኸታተልቲ ዳን ዩቲዩብ ቻናል ባይ ብኻሊእ ቪድዮ እስካብ ዝመጽእ ባይ ክብራት ተኸታተልተይ ብጣዕሚ ዝፈትወኩም ሽዱሽተ ነገራት እዚአን ተተለማሚድኩም ኣብ ዓለም ብሰላም ትነብሩ ሓዳር ተሃሊኩም ሓዳርኩም ሰላም ይኾን ዕርክነት ተሃሊኩም ዕርክነትኩም ሰላም ይኾን ሁሉም ሕዝነትኩም ሰላም ይኾን ሓደ بدنبي بيزاهم سمعني عميدي عسرتك زي مهرية لسمع النسينا يواسمعني هذا لمن تاي أيتولو مساعدكم ليهم أتات صحفوا تقولون صحفوا يزاهم لمن تاي أيتولو لمن تاي مالك رأي لمن تاي لرزق حساب تنادى لمن تاي بساعة عليه تمثل لمن تاي همز لي يقبر لمن تاي أقل قلوت لي فتصم لمن تاي همز لي يخون لمن تاي لو ما أنت تنادى تخمين ساعات اللي جمر سب لمن تاي تبزح هاي كوشن تبزح تلو تو أسايو لمن تاي قنسو هذا ده خالعي تولى كود إلى كم بدم كسف عنهم نيرة خالعي expectation لبعض متبعي كافسر ساينسو 50-50 وين كوم سايلو لكم تفضل لكم كوم سا 5 مال تاني هذا سأل أفرت أيلو لسان طيب ها تقبل عبيت النية لخونة النية أزينا عالمي أبيت كريستيان جن زيرو غوروي كاسس من نجاري تصبيو نمنتاي بزال تصبحوا مالك عند حليقناهم تاي تخونيهم تبعسيهم سلازي تاي تقولوا كاسس من نجار أي تصبيو سكازل تواصلهم لا تصبحهم ساي سو هما يلي خوني تقولوا هم من يخون هم بعلهم يخونوا مساعدهم يخون متى أنا كن نسعانو مينا بدم بينا نسعانو مزن سؤال هذا سؤال تعزيهم تفضلوا تعزيهم تايهم نقولنا وين تاين ملنا إحنا أي تحسبي دخل نقول ولا أي تحسبي دخل ملنا تاي ما نتناي ما يس أي تحسبي دخل قلنا هم من يا تحسب القبا محمد نخون هم بعلن